ሰላም ከመይ ቀኒኹም ዝኸበርኩም ተኸታተልቲ መደባት ኮምሽታት ኦትዩብ ንሎም ሶኒ 27 ሰነ 2022 ዘተዳልወ ትሕዝቶ ፍጻሜታት ስፖርት ሒዘልኩም ኣብ መስመር ተረኺበ ኣለኹ ፈለማ ርእስታቶም ኣርሰናል ንምስግጋር ጋብርኤል ጀሱስ ኣብ ፍጻመ ኣብፂሓ ባርሴሎና ንፍረንኪ ዲዮንግ ናብ ማንቸስተር ዩናይትድ ኣሰጋጊራ ንሃሪ ማጓየር ክትወስድ ዘቕረበቶ ሓሳብ ብተንሃግ ተነፂጉም ሰኔጋላዊ ሰይዱ ማነ ንዓመት 17.2 ሚልዮን ፓውንድ እናተኸፍሎም ብማልያ ባየር ሙኒክ ክትፃወት ምዃኑ ተረጋጊፁ ዝብልን ካልእን ትሕዝቶታት ኣለና ምክትታልኩም ከም ወትሩ ብኽብሪ ዕድም ኣርሰናል ትማሊ ኣማስያኣ ንመስርሕ ምስግጋር ብራዚላዊ ኣጥቃዒ ጋብርኤል ጀሱስ ኣብ መዕረፊኡ ከም ዘብፅሐት ተጋዊሑ ጋዜጠኛ ፋብሪዚዮ ሮማኖ ከም ዝሓበሮም እቲ ናይ 45 ሚልዮን ፓውንድ መስርሕ ምስግጋር ኣብዚ እዋን 150 ኣብ መዛዘም እዩ በፂሕሎም ከምቲ ዝበሃል ዘሎ እንተ ደኣ ኮይኑ እቲ ምስ ሚኬል ኣርቴታ ብማንቸስተር ሲቲ ብቅርበት ሰሪሑ ዝነበረ ብራዚላዊ ምስ ኣርሰናል ናይ 5 ዓመት ውዕል ክኽትም ተሰማሚዑሎም ማንቸስተር ሲቲ ነቲ ካብ መሸጣ ናይ ጋብርኤል ጀሱስ እትረኽቦ መጠንገ ገንዘብ ብቀጥታ ኣብ ዕድጊ ኣከፋፋሊ ኬልቪን ፊሊፕስ ናይ ሊድስ ዩናይትድ ከተውዕሎ እያ ማንቸስተር ሲቲ ንኬልቪን ፊሊፕስ 42 ሚልዮን ፓውንድ ከፊላ ዋንነታ ክትገብሮም ኣቐዲማ ምስ ደጋንቱ ኣብ ስምምዕ ከም ዝበፅሐት መርበብ ሓበሬታ ደይሊ ሜይል ኣብ ገጻት ኣስፊራ ኣብዚ ዝሓለፈ ኣዋርሕ ንምኩራታት ቃዕቲ ኣቡማየንግን ላካዘተን ዘፋንወት ኣርሰናል ኣብዚ ስዕብ ዓመተ ስፖርት ኣብ መስመር መጥቃዕታ ብጋብርኤል ጀሱስን ኤዲ ኬታህን ክትቅለስ እያ ማለት እዩ ባርሴሎና ንፍሬንኪ ዲዮንግ ናብ ማንቸስተር ዩናይትድ ኣብ እተሰጋግረሉ ንሳ ድማ ንሃሪ ማጓየር ናብ መሳርዓ ክትወስድ ዘቕረበቶ ጠለብ ኣሰልጣን ማንቸስተር ዩናይትድ ኤሪክ ተንሃግ ከምዚ ነፀጎ ተገሊጹ ማንቸስተር ዩናይትድ ንፍሬንኪ ዲዮንግ ብ55 ሚልዮን ፓውንድ ናብ መሳርዓ ንምፅምባር ዝርርብ ካብ እትጅምር ሰሙናት ተቆፂሩ እዩ እዚ ናይ ዲዮንግ ዋጋ ምስ ብቕዓቱ ተገምጊሙ ክሳብ 68 ሚልዮን ፓውንድ ክበፅሕ ከም ዝኽእል ክግለጽ እኳ እንተቐኒየ ድሒራ ባርሴሎና ናይ ሃሪ ማጓየር ሓሳብ ኣበ ጊሳላ ተንሃግ ነቲ ናይ ባርሴሎና ጠለብ ዝነፀጎም ሃሪ ማጓየር ዝሓቆፈ ውፅኢታዊ መስመር ምክልኻል ክሰርሕ ከም ዝኽእል ስለ ዝኣመነ እዩ ተንሃግ ኣብ መስመር ምክፍፋል ዝያዳ ኣተኩሮ ዝገብረሉ ዘሎ ምኽንያት ኣብዚ ክረምቲ እዚ ንፖግባ ማቲች ማታን ሊንጋርድን ስለ ዝኸሰረ እዩ ኤሪክ ተንሃግን ኣከፋፋሊ ባርሴሎና ፍሬንኪ ዲዮንግን ኣብ ኣያክስ ኣምስተርዳም ኣዝዩ ውፅኢታዊ ናይ ሓባር ናይ ስራሕ ግዜ ኣሕሊፎም እዮም ኣሰልጣኒ ባርሴሎና ዛቪ ሄርናንደዝ ንምውፃእ ጀራርድ ፒኬ ልዑል ፀቕጢ ኣብ ዝገብረሉ ዘሎ እዋን እዩ ንማጓየር መተካእታቲ ስጳኛዊ ክገብሮ ተሊሙ ዘሎም ኣብዚ ክረምቲ ካብ መስመር ምክልኻል ባርሴሎና ሳሙኤል ኦምትቱን ክወፅ እዩ ማጓየር ኣብ መንጎ ፀወታ ክዕሶ ሒዝካ ናብ ቅድሚት ናይ ምውርዋር ባህሪ ዘለዎ ተፃዋታይ ብምዃኑ በዚ ኩርናዕ ምስ ስልቲ ፀወታ ባርሴሎና ክላፈን ከም ዝኽእል ይሕበር ካብ ነገር ማንቸስተር ዩናይትድ ከይወፃና ናይ ዴቪድ ቤክሃም ክለብ ኣሜሪካዊት ኢንተር ማያሚ ንክርስቲያኖ ሮናልዶ ክትወስድ ዘቕረበቶ ሓሳብ በተፃዋታይን ብክለቡን ከም ዝተነፅገ ተገሊጹ ኣብዝሓለፈ መዓልትታት ዴቪድ ቤክሃምን መሳርሕቱን ሮናልዶ ናብ ሕብራት መንግስታት ኣሜሪካ ከግዕዝሉ ዝኽእሉ ተኽእሎታትን ኣማራፂታትን እንተደኣሎም ሃሶ ክብሉ ከም ዝቐነዩ ይሕበር እንተኾነ ግን ሰበስልጣን ማንቸስተር ዩናይትድን ኣሰልጣኒታ ክለብ ኤሪክ ተንሃግን ብክርስቲያኖ ሮናልዶ እትምራሕን እትቕለስን ክለብ ሒዞም ኣብዚ ስዕብ ዓመተ ስፖርት ናይ ምቕራብ ልዑል ድሌት ስለ ዘለዎም ንሓሳብ ኢንተር ማያሚ ውዱእ ከም ዝገበርዎ ተሓቢሩ እዚ ናይ ማንቸስተር ዩናይትድ ውሳነ ዋላ እኳ ቀዳማይ ዕላምኡ ንኢንተር ማያሚ እንተገበረ መልእኽቱ ግን ናብ ኩለን ኣብ ልዕሊ ሮናልዶ ተገዳስነት ኣለዎን ዝበሃላ ክለባት ከም ዝኾነ ምንጭታት ኣጋዊሖም ኣብዝሓለፈ መዓልትታት ወኪል ሮናልዶ ጆርጅ መንደዝ ብጉዳይ ተፃዋታይ ምስ ከም ቸልስን ባየር ሙኒክን ዝኣመሰላ ክለባት ተዘራሪቡ ዝብል መግለፂ ብሓደሓደ ማዕከና ዜና ተዋሂቡ እዮም ዘሚረር ከም ዝሓበረቶ ድማ ኤሪክ ተንሃግ ንክርስቲያኖ ሮናልዶ ሓለቃ ጋንታ ገይሩ ናይ ምሻም መደብ ኣለዎ እዚ ከምዚ ኢሉ እንከለዉ ኣሰልጣኒ ኤሪክ ተንሃግ ኣብዚ ክረምቲ ኣብ ዕድጊ ናይ ተፃወቲ ከውዕሎ ዝኽእል 100 ሚልዮን ፓውንድ ባጀት ተሰሊዕሉ ከም ዘሎ ተገሊጹ ምዛ ክለብ ቅርበት ዘለዎም ተንተንቲ ከም ዝሕብርዎ ኣብዚ ሓድሽ ጋንታ ናይ ምህናፅ ስትራቴጂ ተንሃግን ሓለፍቲ ማንቸስተር ዩናይትድን ኣብ ዕድጊ ናይ ተፃወቲ ጥንቁቕ መስርሕ ክኽተሉ ወሲኖም ኣለዉ ኣ
አከፋፋሊ ማንቸስተር ሲቲ በርናንዶ ሲልቫ አብ ፍርቂ ዘሐለፈ ዓመት ስፖርት ና ባርሴሎና ንምስግጋር ልዑል ድሌትን ባህግን አርዩ ከምዝነበረ ተሓቢሩ ሰበስልጣን ባርሴሎና ንመስርሕ ምስግጋር ኣጥቃዓይ ፌራን ቶረስ ተፈጻሚ ንምግባር ናብ ከተማ ማንቸስተር ኣብ ዝገሽሉን ኣብ ማእከል ስልጠናታ ክለብ ኣብ ዝተረኽቡሉን እዋን እቲ ፖርቱጋላዊ ናብቶም ሓለፍቲ ብኣካል ቀሪቡ ናብ ባርሴሎና ናይ ምስግጋር ድሌት ከም ዘለዎን ኩሉ ዓይነት መስዋዕቲ ድማ ክኸፍል ድልው ምዃኑን ከም ዝሓበሮም እዩ ዝግለጽ ኣብ እዋኑ ሓለፍቲ ባርሴሎና ሓሳብን ባህግን ናይ ተኣከፋፋሊ ጭርቃንን ዳኣላን ጥራይ ከም ዝመሰሎም ድማ ይግለጽ ድሕሪ ግዜ ተኣከፋፋሊ ናይ ፅሑፍ መልእኽቲ ምስ ላኣኺ ግን ዘረብኡ ካብ ልቡ ዝነቐለ ምዃኑ ክርድኡ ከም ዝኽኣሉ ስጳኛዊት ማዕከን ዜና ሙንዶ ዲፖርቲቮ ኣብ ገጻ ኣስፊራ ኣብዝሓለፈ መዓልታት ፐፕ ጋርዲዮላ ብጉዳይ መጻኢ በርናንዶ ሲልቫ ሕቶ ኣብ ዝቐረበሉ እዋን እቲ ኣከፋፋሊ ናብ ዘብሎ ከም ዘይብሉን ቀዋሚ ተጻዋታይ ማንቸስተር ሲቲ ኮይኑ ከም ዝቕፅልን ምግላጹ ይዝከር ወስተሃምነት ዝሓለፈ ዓመት ውፅኢታውነቱ ብብቕዓት ዘረጋገፀ ኣጥቃዓይ ኣርናልድ ዳንጁማ ንምስግጋር ምስ ቪያሪያል ትዘራርብ ከም ዘላ ተገሊጹ ዳንጁማ ኣብ ፀወታታት ላሊጋ ስጳኛን ቻምፒዮንስ ሊግን ዝሓለፈ ዓመት ብሉፅ ቁመና ዘንፀባረቐን 17 ሸቶታት ዘመዝገበን ተፃዋታይ ኮይኑ ኣተክሮ ከም ማንቸስተር ዩናይትድ ሊቨርፑልን ኣርሰናልን ዝኣመሰላ ክለባት እውን ስሒቡ ከም ዝቐንየ ይፍለጥ ፀብጻባት ስጳኛ ከም ዝገልፅዎ ቪያሪያል ነዝወዲ 25 ዓመት ሆላንዳዊ ብ37.5 ሚልዮን ፓውንድ ናብ ዕዳጋ ንምውራዱ ድሉት እያ ዳንጁማ ኣቐዲሞ ኣብ እንግሊዝ ብማልያ ቦርንማውስ ተፃዊቱ ስለ ዝነበረ እኹል ናይ ፕሪምየር ሊግ ተመክሮ ዘለዎ ኣጥቃዕ እዩ ኣብ ብዙሕ ሸነኻት መስመር መጥቃዕቲ ብብቕዓት ክስለፍ ስለ ዝኽእል ድማ እዩ ዴቪድ ሞየስ ዝያዳ ካልኦት ተፃወቲ ፍሉይ ትኩረት ገይሩሉ ዘሎ ዳንጁማ እዛሕለፈ ዓመት ስፖርት ኣብ ዝተዛዘመሉ እዋን ናብ ዝሓሸ ተወዳዳርነት ከተርኢ እትኽእል ክለብ ናይ ምስግጋር ድሌትን ባህግን ከም ዘለዎ ገሊጹ ነይሩ እዩ ሰኔጋላዊ ኣጥቃዓይ ባየር ሙኒክ ሰይዱ ማነን ዓመት 17.2 ሚልዮን ፓውንድ እናተኽፍሎም ክፃወት ምዃኑ መርበብ ሓበሬታ ዘሳናብ ገጻት ኣስፊራ ኣብ ሊቨርፑል ማዕረቲ ዝገብሮ ዝነበረ ኣበርክቶ ልክዓዊ መጠን ደሞዝ ኣይክፈልን እዩ ተባሂሉ ዝግለጽ ዝነበረ ማነን ብመሰረት ምስ ሙኒክ ኣትይዎ ዘሎ ውዕል ግን ሓደ ካብቶም ዝለዓለ መጠን ደሞዝ ዝኽፈሉ ተፃወቲ ኩዕሶ እግሪ ዓለምና ክኸውን በቂዕሎም ሰይዱ ማነ ነዛ ኣቐዲሙ ተጠቕሰ መጠን ገንዘብ እናተኸፍለ ንሰለስተ ዓመታት ብማልያ ባየር ሙኒክ ክፃወት እዮም ኣብዝሓለፈ መዓልትታት ሓደሓደ ማዕከና ዜና ማነ ኣብ ሊቨርፑል ወሰኽ ደሞ ስለ ዘይረኸበይ ክወፅ ወሲኑ ብምባል ንዘጋውሖኦ ዜና ወኪል እተፃዋታይ ባካሪሲ ሰነፂግዎም ኩሉ እቲ ዝተባህለ ሓሶት እዩ ብዛዕባ ናይ ደሞዝ ነገራት ምስ ሊቨርፑል ክንዘራረቡን ኣይደለናን እቲ ሰይዱ ማነ ሓቲትዎ እናተባህለ ዝግለፅ መጠን ገንዘብ ቁኑዕ ኣይኮነን ክብል ገሊጹ ባየር ሙኒክ ንሮበርት ሌቫንዶቭስኪ ከተፋኑ እንተደኣ ኮይና 52 ሚልዮን ፓውንድ ክትክፈል ተሓትት ከም ዘላ ተገሊጾም ወዲ 33 ዓመት ሌቫንዶቭስኪ ዝሓለፈ ወርሒ ካብ ባየር ሙኒክ ናይ ምውፃእ ድሌት ከም ዘለዎ ብወግዒ ከም ዝገለፀ ይዝከር ሙኒክ ነዚ ኣብ ውዕሉ ሓደ ዓመት ጥራይ ተሪፍዎ ዘሎ ተፃዋታይ ከተፋንዎ ድሌት እኳ እንተዘይነበራ ካብ ወሰነ ግን ብልዑል መጠን ገንዘብ ከተሰጋግሮ እዩ ድሌታ ንናይ ሓደ ዓመት ኮንትራት ናይ ተፃዋታይ 52 ሚልዮን ፓውንድ ክትምኖ ግን ልዕሊ ግቡእ ምዃኑ ብዙሓት ተንተንቲ ክዕሶ እግሪ ኤሮጳ ይሰማምዑ ኣብዚ እዋን ኣብ ልዕሊ ሌቫንዶቭስኪ ዝለዓለ ተገዳስነት ገይራ ዘላ ክለብ ባርሴሎና እያ እዛ ጋንታ ግን ነቲ ፖላንዳዊ ኣጥቃዓይ ልዕሊ 30 ሚልዮን ፓውንድ ክትከፍለሉ ድልውቲ ኣይኮነትን ዝሓለፈ ዓመት ብማልያ ሙኒክ 46 ግጥማት ኣካይዱ 50 ሸቶታት ዘመዝገበ ሮበርት ሌቫንዶቭስኪ ገና ምስ ምሉእ ናይ ምግባር ዓቕሙ ከም ዘሎም ይእመን ኣብ ጉዳይ ሓድሽ ኮንትራት ገና ኣብ ስምምዕ ክበፅሕ ዘይከኣለ ግብፃዊ ኣጥቃዓይ መሓመድ ሳላሕ ኣብ ክረምቲ 2023 ውዕሉ ዛዚሙ ካብታ እንግሊዛዊት ክለብ ዝወፅእ ከም ዝመስል መርበብ ሓበሬታ ዘሚረር ገሊፃ ሊቨርፑልን መሓመድ ሳላሕን ብጉዳይ ዝተመሓየሸ መጠን ደሞዝ ፍፁም ክሰማምዑ ኣይከኣሉን ስለዝኾነ ድማ እቲ ወዲ 30 ዓመት ኣጥቃዓይ ዝተረፈ ናይ ሓደ ዓመት ኮንትራቱ ዛዚሙ ካብታ ክለብ ክፋኖ ከም ዝኽእል ይሕበር ኣሎ ነዚ ሓቂ እዚ ዝተረደት ሊቨርፑል ድሕሪ ምውፃእቲ ግብፃዊ ብዛዕባ ክህሉ ዝኽእል ሂወት ካብዚ እዋናት ሒዛ ምድላዋታ ከተፃፍፍ ከም ዝጀመረት መርበብ ሓበሬታ ዘሚረር ኣብ ገጻት ኣስፊራ ሳላሕ ኣብ ዝሓለፈ ወርሒ ግንቦት ምስ ማዕከን ዜና ኢኤስፒኤን ኣብ ዘካየዱ ቃለ ምሕትት ክሳብ 2023 ምስ ሊቨርፑል ከም ዝፀንሕ ርጉፅ ምዃኑ ሓቢሩ ነይሩ እዩ ሊቨርፑል ነቲ ዝሓለፈ ዓመት ስፖርት 36 ሸቶታት ዘመዝገበላ መሓመድ ሳላሕ ናብ ዕዳጋ ከተውርዶ እንተደኣ ኮይና ክሳብ 60 ሚልዮን ኤሮ ክትክፈል ኣብ ምሕታት ትርከብ
አሰልጣኒ ሮማ ሆዜ ሞሪኖ መስመር ምክፍፋሉን ምህያል አቶክሩ አብራዚላዊ አከፋፋሊ ጁቬንቱስ አርተር ይገብር ከምዘሎ ተገሊጾ አብዝ ሰብ ዓመት ስፖርት አብጾታታት ዩሮፓ ሊግ ዝረአ ሞሪኖ ዝመጽ ዓመት ናፕቲ ዛዓቤ ናይ ዩሮፓ ናይ ክለባት ውድድር ማለት ቻምፒዮንስ ሊግ ናይ ምምላስ ልዑል ድሌት ስለዘለዎ አብዝ ክረምቲ እዚ ብዕድግ ናይ ተጻወቲ ብዙሕ ካብ ሃጓፋቱ ክዓብስ ኣብ ስራሕን ፃዕረን ይርከብ ጁቬንቱስ ንኣርተር ካብ ባርሴሎና ክትገዝኦን ከላ 72 ሚሊዮን ኤሮ ከፊላትሉ ስለዝነበረት ወላ ናብ ዕዳጋ ከተውሮም ድሉት እንተኾነት ንዝበዝሐ ክፋል ካብቲ ዝኸፈለትሉ ገንዘብ ኣታዊ ክትገብር ግን ልዑል ድሌት ኣለዋ ወዲ 25 ዓመት ኣርተር ዝሓለፈ ዓመት ብማልያ ጁቬንቱስ ኣብ 25 ፀወታታት ዝተረኣየ ግን ከዓ ቀዋሚ ተፃዋታይ ክኸውን ዘይከኣለ ኣከፋፋል እዮም ኣርተር ኣብ ስዕብ ወርሒ ዳር ማልያ ሃገራዊት ጋንቲኡ ወዲዋ ዋንጫ ዓለም ናይ ምስታፍ ልዑል ድሌት ስለዘለዎ ካብ ጁቬንቱስ ክወፅእ ዝያዳ ካልእ እዋን ህንቱይ ኮይኑ ከምዘሎም ይግለጽ ኤሲ ሚላን ነቲ ኣተኩር ዓበይቲ ክለባት ኤሮጳ ስሒቡ ዘሎ ውፅኢታዊ ኣጥቃዒ ኣብ ፖርቱጋላዊ ራፋኤል ሊያኦ ሓድሽን ዝተመሓየሸን ኮንትራት ከተፈርሞም ልዑል ፃዕሪ ተካይድ ከም ዘላ ተገሊጹ ኣብ ኢጣልያ ሰፊሕ ዝርግሐ ዘለዋ ጋዜጣ ዴሎ ስፖርት ከም ዘጋወሐቶም እታ ናይ ዝሓለፈ ዓመት ናይ ሰሪኣ ጎብለል ዝኾነት ኤሲ ሚላን ነቲ መንእሰይ ኣጥቃዒ ናይ 5 ዓመት ሓድሽ ውዕልያ ቀሪባትሉ ዘላ ኣብ ናይ ዝሓለፈ ዓመት ታሪካዊ ገስጋስ ኤሲ ሚላን ወዲ 23 ዓመት ሊያኦ ኣዝዩ ወሳኒ ተፃዋታይ ነይሩ ኣብ 34 ግጥማት ጋንቱ ኣብ ዝተሰለፈሉ 19 ሸቶታት ከም ዘመዝገበ ይዝከር ኣብዚ እዋን ከም ሪያል ማድሪድ ፒኤችጂ ባርሴሎና ዝኣመሰላ ክለባት ንቁመናት ተፃዋታይ ብቅርበት ይከታተልኦ እኳ እንተለዋ ኤሲ ሚላን ግን ነቲ ፖርቱጋላዊ ዝተመሓየሸ ውዕል ከም እተፈርሞ ተኣማሚና ትርከብ ኣብ እዋኑ ዝኸበረ ተፃዋታይ ብምዃን ካብ ቶተንሃም ናብ ሪያል ማድሪድ ተሰጋጊሩ ዝነበረ ተወላዲ ዌልስ ጋረዝ በይል ምስ ኣሜሪካዊት ክለብ ኤልኤ ጋላክሲ ናይ 6 ወርሒ ውዕል እኳ እንተኸተመ እታ ክለብ ግን ንዝነውሐ ዓመታት ከተፃውቶ ልዑል ድሌት ከም ዘለዋ ሓቢራ ጋረዝ በይል ምስ ሪያል ማድሪድ ዝነበረ ውዕል ኣብዚ ክረምቲ እዚ ዛዚሙ ነፃ ተፃዋታይ ኮይኑ እዩ ናብ ዕዳጋ ቀሪቡ እዚ ኣጥቃዒ ድሕሪ ናይ ሪያል ማድሪድ ግዜኡ ምቅዑ ብቐጥታ ናብ ጥሮታ ከምርሕ ሓሳብ እኳ እንተነበሮም ሃገራዊት ጋንቱ ናብ ዋንጫ ዓለም ቀጠር ምስ ሓለፈት ግን ቁመንኡ ዝሕልወላ ክለብ ሃሰው ክብል ከምዝመረፀ ይግለፅ ካብ ዝተበጊሱ ድማ እዩ ምስ ኤልኤ ጋላክሲ ናይ 6 ወርሒ ውዕል ከቲሙ ምክትል ፕረዚደንት ኣሜሪካዊት ክለብ ኤልኤ ጋላክሲ ጆን ቶሪንግተን ብዛዕባ ውዕል ወዲ 32 ዓመት ጋረዝ በይል ኣብ ዝሃቦ መግለፂ ነታ ኣጥቃዓይ ንነዊሕ ዓመታት ከፃውትዎ ከም ዝደልዩ ሓቢሩ ዝርዝራዊ መግለፂ ክህብ ዘይክእል እኳ እንተኾንኩ ኤልኤ ጋላክሲ ግን ምስ በይል ንነዊሕ ዓመታት ክትሰርሕ ልዑል ድሌት ኣለዋ ሓሳብና በዚ ቀዳማይ 6 ኣዋርሕ ዘብቃዓ ኣይኮነን ኢሎም እንደገና ናብ ፕሪምየር ሊግ ደይባ ዘላ ለንደናዊት ክለብ ፉልሃም ነቲ ኣብ ማንቸስተር ዩናይትድ ዝኾነ ይኹን መጻኢ ከምዘይብሉ ካብ ዘሕበሮ ዓመታት ዘቑፀረን ብራዚላዊ ኣከፋፋሊ ኣንድረስ ፔሬራ ንምውሳድ ጠለባ ተቐርባላ ፔሬራ ዝሓለፈ ዓመተ ስፖርት ብለቓሕ ማልያ ናይ ሃገሩ ክለብ ፍላሚንጎ ብምውዳይ ክፃወት ከም ዝሓገየ ዝፍለጥ ኮይኑ ብከባቢ 8.6 ሚሊዮን ፓውንድ ክሰጋገር ሕቶ ቀሪቡሉሎም ወዲ 26 ዓመት ፔሬራ ገና ወዲ 16 ዓመት እንከሎ ኣብ 2014 እዩ ንማንቸስተር ዩናይትድ ተፀምቢ ቢሩዋ እንተኾነ ኣብ ውሽጢ 8 ዓመታት ብለቓሕ ማልያ 4 ክለባት ወዲዩ ተፃዊቱ ፐሬራ ምስ ማንቸስተር ዩናይትድ ዘለዎ ኮንትራት ክሳብ 2023 ስለዝዝርጋሐ ፉልሃም ነቲ ኣቕዲሙ ዝተጠቕሰ መጠን ገንዘብ ክትከፍለሉ ድልውቲ ኮይና ዘላ እዚ ብራዚላዊ ብዘይካቲ ማልያ ቫሌንሽያ ግራናዳ ላዚዮን ፍላሚንጎን ወዲዩ ዘካየዶ ግጥማት ብማልያ ማንቸስተር ዩናይትድ ኣብ 75 ፀወታታት ተሰሊፉ 4 ሸቶታት ድማ ኣመዝጊቦም ብራዚላዊ ነይማር ኣብዚ እዋን ካብ ፒኤችጂ ናይ ምውፃእ ሓሳብ ከምዘይብሉ ማዕከን ዜና ኣርኤምሲ ገሊፃ ኣብ 2017 ክሳብ ሕጂ ክብረ ወሰን ብዘሎ መጠን ገንዘብ ካብ ባርሴሎና ናብ ፒኤችጂ ዝተሰጋገረ ነይማር ምስ ጋንቱ ክሳብ 1 ሓምለ 2027 ዝዝርጋሕ ኮንትራት ዘለዎ ተፃዋታይ እዩ ኣብዚ እዋን ኪልያን ምባፔ ኣብ ፒኤችጂ ገባርን ሓዳግን ተፃዋታይ ኮይኑ ስለ ዘሎ መፃኢ ነይማር ኣብታ ፈረንሳዊት ክለብ ኣብ ምልክት ሕቶ ኣትዩሎ ዝብል መግለፂ ብስፍሓት እኳ ክጋዋሕ እንተቐንየ ማዕከን ዜና ኣርኤምሲ ከምዝገለፀቶ ግን እቲ ብራዚላዊ እንተዋሓደ ንፍርቂ ካብቲ ዝኸተመሉ ናይ ውዕል ግዜ ናይ ምኽባር ድሌት ኣለዎም ክቡራት ተኸታተልቲ መደባትኩም ሽታቶ ቲዩብ ንሎሚ ዝተዳልወ ትሕዝቶ ፍጻሜታት ስፖርት ኣብዚ ተዛዚሙሎም ኣብ እዚ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና